ሰላም ተኸታተልቲ እዛ ቻነል፣ ከመይ ቀኒኹም? ራብዓይ ክፋል ብዛዕባ መጽሓፍ መስፍን ሓጎስ ተደንጉየኩም ይቕሬታ፣ ገይሸ ስለ ዝነበርኩ እዩ። ሓደ ሓደ ናይ ላይቭ ፕሮግራም ከተኣታቱ ይሓስብ ስለ ዘለኹ፣ ነዛ ቻነል ናብ 1000 ሳብስክራይብ ክነዕብያ፣ ሳብስክራይብ ዘይገበርኩም ፕሊስ ሳብስክራይብ ግበሩ። የቐንየለይ። ሎሚ ድማ ብዛዕባ ራብዓይን መወዳእታን ክፋል መጽሓፍ መስፍን ሓጎስ ኤርትራ ድሕሪ ናጽነት ክንዛረብ ኢና። ምእታው ህዝባዊ ግንባር ናብ ኣስመራን ምሕራር መላእ ኤርትራን ንዝበዝሐ ህዝቢ ኤርትራ ናብ ሓጎስን ስክፍታን እዩ ኣምሪሕዎ። ህዝቢ ኤርትራ ብምምጻእ ህዝባዊ ግንባርን ምዝዛም ብረታዊ ቃልስን እኳ እንተተሓጎሰ፣ ብዛዕባ ሃለዋት ኣብ ሰውራ ተሰሊፎም ዝነበሩ ደቁ ዝፈልጠላ ግዜ ስለ ዝተቓረበት ግን ኣብ ሰንፈላል ኣትዩ ነበረ። መስፍን ንምምጻእ ናጽነት ከዘንቱ ከሎ፣ ምሉእ ሓርነት ግን ዘይምሉእ ምስግጋር ናብ መንግስቲ ኢሉ ገሊጽዎ ይርከብ። ድሕሪ ናጽነት፣ ህዝባዊ ግንባር ብዘይ ዝኾነ ናይ ዛዛሚ ስርሒታት ገምጋም፣ ናብቲ ሽዑ ዝተሰከሞ ናይ ሃገርን ህዝብን ምምሕዳር ሓላፍነት እዩ ኣድሂቡ። መስፍን ድማ ከም ሰቡ፣ ከም ኣመሓዳሪ ዞባታት ደንከልን ዞባ ደቡብን፣ ከምኡ እውን ሓለቓ ስታፍ ሓይልታት ምክልኻል ኤርትራ፣ ደሓር እውን ሚኒስተር ሚኒስትሪ ምክልኻል ኮይኑ ብዝለዓለ ጽፍሒ ኣገልጊሉ። ምስዚ ኣተሓሒዙ፣ መስፍን ነዞም ሓሙሽተ ኣብ መጀመርያ ናይ ናጽነት እዋናት ዘጋጠሙ ኣገደስቲ ነገራት የዘንቱ። ሓደ፣ ኣብ ወደብ ዓሰብ ዘጋጠመ ንተጋዳላይ ቢትወደድ ኣብርሃ ዝጠቀነ ኩነታት ብልሽውና ይጠቅስ። እንተኾነ፣ ቢትወደድ ንረብሕኡ ኢሉ ዘልዓሎ ዝኾነ ነገር ከም ዘይነበረ ይሕብር። ክልተ፣ ናይ 1994 ምስጢራዊ ውዳበን ኣድማ ተጋደልትን ግብረ መልሲ መንግስትን ይዝርዝር። ሰለስተ፣ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራን ምስግጋር ናብ ህዝባዊ ግንባር ዲሞክራስን ፍትሕን ይጠቅስ። እዚ ምስግጋር ንህዝባዊ ግንባር ሓርነት ኤርትራን ነታ ሕብእቲ ሰልፍን ኣወጊዱ፣ ሓድሽ ርኡይ ሰልፊ ወይ ህግደፍ ኣምጺኡ። ነቲ ዝነበረ ገዲም መሪሕነት ህዝባዊ ግንባር ሓርነት ኤርትራ ኣልዩ ድማ፣ ብስም ሓድሽ ደም ንኢሳያስ ንነዊሕ ከገልግሉ ዝኽእሉ ሰባት ኣብ ስልጣን ኣደይቡ። ኣርባዕተ፣ መስፍን ንምትእትታው ኢሳያስ ኣብ ሚኒስትሪ ምክልኻልን ምጅማር ሃገራዊ ኣገልግሎትን ወይ ሳዋ እውን ብሰፊሑ ዳህሲስዎ ይርከብ። መስፍን ብዛዕባ ሚኒስትሪ ምክልኻል ክዛረብ ከሎ፣ ኢሳያስ ነተን ኣብ ትሕቲ ሚኒስትሪ ምክልኻል ዝነበራ ውዳበታት ከም ሓይሊ ኣየርን ሓይሊ ባሕርን ካብ ሚኒስትሪ ምክልኻል ወጻኢ ብኢደ ዙር ከመሓድረን ከም ዝጀመረ፣ ጸኒሑ እውን ኣብ ትሕቲኡ ከም ዘእተወን ይሕብር። ሓሙሽተ፣ መስፍን ብዛዕባ ናይ 1994 ምቕታል ስንኩላን ማይ ሓባር እውን የዘንቱ። እቲ ዝገርም፣ ሳዋ ኣብ 1994 ብዘይ እኹል ምድላዋት ከም ዝተጀመረን፣ ኢሳያስ እውን ንመንእሰያት ገፊፍኩም ናብ ሳዋ ኣውርድዎም ከም ዝበሎምን መስፍን ይሕብር። እንተኾነ መስፍን ኩሉ ድሉው ኣብ ዘለወሉ እንታይ ምግፋፍ ኣድለየ ኢሉ ከም ዝመለሰ ይውስኽ። ምኽንያቱ ኣብቲ እዋን ኣብ ኤርትራ ዝነበሩ መንእሰያት ጥራይ ዘይኮነ፣ ኣብ ኢትዮጵያ ዝነበሩ እውን ሳዋ ክኸዱ ድሉዋት እዮም ዝነበሩ። ነገረ ግፋ ግን ባህሊ ህዝባዊ ግንባር ከይኮነ ኣይተርፍን እዩ መስለኒ። ወላ ሕጂ ነቶም ብዘይ ዝኾነ ላዕልን ታሕትን ዝኸዱ መንእሰያት ኣብ ዓዲ ኣቤቶ ዳጒኖም ከም ዘጽንሕዎም ዝተፈላለየ ሓበሬታ ይሕብር። ጸኒሑ መስፍን ብዝነበረ ኩነታት ስለ ዘይተሓጎሰ፣ ብፍቓዱ ካብ መዝነቱ ሚኒስትሪ ምክልኻል ኣብ መጨረሽታ 1994 ወሪዱ። ከም ውጽኢቱ ድማ ንኸባቢ ዓመት ብዘይ ስራሕ ኮፍ ኢሉ ወይ ብዘመናዊ ኣጸዋውዓ ደስኪሉ። ጸኒሑ ድማ ኣመሓዳሪ ዞባ ደቡብ ኮይኑ ኣብ ታሕሳስ 1995 ተመዚዙ። ሓንቲ ነገር ትገርመኒ እንተላ፣ መስፍን ንኢሳያስ ካብቶም ዝካትዕዎን ዝምልስሉን ዝበሃሉ ውሱናት መራሕቲ እዩ። እንተኾነ ግን ኢሳያስ ካብ ሓላፍነት ጠቕሊሉ ክኣልዮ ኣይወሰነን። ካብ ህቡብነት ወይ ዓቕሚ መስፍን ዶ ይኸውን ወይስ ተጻዋርነት ኢሳያስ ወይ ድማ እምነት ኢሳያስ ኣብ ልዕሊ መስፍን? ሓቂ ዘረባ፣ ጉዳይ ዓቕሚ እኳ ንኢሳያስ ዘገድሶ ኣይመስለንን። ምኽንያቱ ክንደይ ሰብ ዓቕሚ ካብ ሓላፍነቶም ዘየውረደ። መስፍን ዘይርጉእ ኩነታት ኢሳያስ ሓደገኛን ኣሸጋሪን ከም ዝነበረ የዘንቱ። ንኣብነት፣ ብዛዕባ ብሱዳን ዝመጽእ ዝነበረ ሃሳዪ ኩነታት ዲፕሎማስያዊ ፍታሕ ክግበረሉ ተዛሪብና ዘይሰምዓና ኢሳያስ ሃንደበት ኩሉ ዓይነት ጸቕጢ ኣንጻር ሱዳን ክግበር ከም ዝወሰነ ይሕብር። ሕሉፍ ሓሊፍና ጴጥሮስ ሰሎሙን ኣብቲ እዋን ሚኒስትሪ ወጻኢ ጉዳያት ዝነበረ ማለት እዩ፣ ንቀዳማይ ሚኒስተር መለስ ዜናዊ ንኢሳያስ ተሰምዓካ እስከ ኣብ ልዑል ሱዳን ዝገብሮ ዘሎ ጸቕጢ ኣፍኪሱ ዲፕሎማስያዊ መገዲ ክኽተል ተዛረበልና ከም ዝበሎ ይሕብር። እንተኾነ ኢሳያስ ዝሰምዕ እዝኒ ስለ ዘይነበሮ መለስ ኣየ ሓማሴን ኩሉ ነገር ብዳርባ ቡምባ ጥራይ ኢሉ ከም ዝጨረቐሉ፣ ኢሳያስ ድማ እሞ ደም ከይነጽረካ ርሓቕ ከም ዝበሎ መስፍን ኣብ መጽሓፉ ይገልጽ። ከም ውጽኢቱ ድማ ኢሳያስ ኣብ ልዕሊ ሱዳን ኩሉ ዓይነት ጸቕጢ ወሰኸን ንሓይልታት ደቡብ ሱዳን ወይ ጆን ጋራንግ ከሰልጥን ክድግፍ ጀመረ። ነዚ ናይ ሱዳን ኩነታት እውን ኢሳያስ ኣብ ልዕሊ ኢትዮጵያ ከም ዝደገሞ መስፍን የዘንቱ። ናይ ኢትዮጵያ ትኽቶኻን ምጥራር መሬት ኤርትራን ሰላማዊ መፍትሒ ክርከቦ ተሓቲቱ ሸለል ክብል ጸኒሑ፣ ኢሳያስ ሃንደበት ኣብ ልዕሊ ኢትዮጵያ ኲናት ከም ዝኸፈተ መስፍን ይገልጽ። ካልእ ኣገዳሲ ጉዳይ መስፍን ዝተንተኖ እንተልዩ፣ ኩነታት ምቕያር ኣውራጃታት ናብ ዞባታት እዩ። እቲ ሓሳብ ነቲ ከፋፋሊ ኣውራጃዊ ስምዒታት ነቒልካ ምውጻእ እኳ እንተነበረ፣ እቲ ምኽፋል ኣውራጃታት ግን ንምሕደራ ህዝብን መሬትን ኣብ ግምት ዘየእተወ ምምሕዳራዊ ሃልኪ ዝፈጥር ከም ዝነበረ ይሕብር። ብሰንኪ እዚ ሓድሽ ምደባ፣ ሰባት ዝነብሩሉ ኣድራሻን ወይ ዓዶምን ሕርሻኦምን ኣብ ክልተ ዞባታት ከም ዝተኸፍለን፣ ግብሪ ክኸፍሉን ካልእ ኣገልግሎት ክረኽቡን ነዊሕ ጉዕዞ ከም ዝኸዱ ገይርዎም ይርከብ። ንኣብነት፣ ብዛዕባ ዓድና ጥራይ ክሓስብ ከለኹ፣ ዓድናን ናይ ባሕሪ መሬትናን ናብ ዞባ ዓንሰባን ሰሜናዊ ቀይሕ ባሕርን ተመዲቡ፣ ከረንን ባጽዕን ምዃኑ እዩ። እዚ ዝፈጥሮ ናይ ጉዕዞ ጸገም ርዱእ መስለኒ። ሓደ ሃገራዊ ጉዳይ ከመይ ኢሉ ከምዚ ክኸውን ክኢሉ፣ ብዘይ መጽናዕቲ ድዩ ተገይሩ ኢልካ ምሕሳብ ባህርያዊ እዩ። መልሲ ክትረኽበሉ እውን ኣሸጋሪ እዩ። እዚ መሬት መሬት መንግስቲ እዩ ዝብል እውን ናቱ ብድሆ ከም ዘለዎ መስፍን ይሕብር። መስፍን ብዛዕባ እቲ ካብ 1998 ክሳብ 2000 ዝተኻየደ ደቡባዊ ኲናት ኤርትራን ኢትዮጵያን፣ ከምኡ እውን ናይ 2001 ምእሳር ላዕለዎት ሓለፍቲ ኤርትራውያን ወይ G15 እውን ኣስፊሕ ኣቢሉ ጽሒፉ ኣሎ። እንተኾነ እቲ ናይ 1998 ኲናት ክጅመር ከሎ ከም ሰበየ ድሒረ ሰሚዐ ይብል። ክሳብ ጥሪ 2000 ድማ ዝኾነ ነቲ ኩነታት ዝምልከት ሓፈሻዊ ናይ ሓለፍቲ ኣኼባ ከም ዘይተኻየደ ይሕብር። መስፍን ከም ዝበሎ፣ ብዙሓት እውን ኣቐዲሞም ከም ዝሓበርዎ፣ ኢሳያስ ነቲ ውግእ ቅልጡፍ ዓወት ተጸብዩ ኣትይዎ። እንተኾነ ጌጋ ቅማረ ገይሩ፣ ህዝቢ ኣደናጊሩ፣ ዘየድሊ ዕንወት እውን ኣስዒቡ። ነቲ ዝነበረ ኩነታት እውን እኹል ምድላዋት ከም ዘይገበረ፣ ሓያላት ኣዘዝቲ ኲናት እውን ኣወጊዱ፣ ብጌጋ መገዲ ከም ዝኣልዮን ከም ዝመርሖን መስፍን ይገልጽ። ከም ውጽኢቱ ድማ፣ ኤርትራ ቅልጡፍ ዓወት ኣመዝጊባ ነቲ ኲናት ክትውድኦ ይትረፍስ፣ ዘየካትዕ ልኡላዊ መሬት ኤርትራ ክትከላኸል እውን ተሸጊራ እያ። ኣብ 2000 ኢትዮጵያ ንሳልሳይ ወራር እንዳተዳለወት፣ ኢሳያስ ዋላ ሓንቲ ምድላዋት ኣይገበረን። ብተወሳኺ፣ ነቲ ኣብቲ ግዜ ሓለቓ ስታፍ ሰራዊት ኤርትራ ዝነበረ ጀነራል ዑቕበ ኣብርሃ፣ ኢሳያስ ካብ መዝነቱን ስልጣኑን ኣውሪድዎ። ንሰራዊት ኤርትራ ድማ ብዘይተካእ ሓለቓ ስታፍ ኣትሪፍዎ ነበረ። ብተወሳኺ፣ ሰራዊት ኤርትራ ወይ ሚኒስትሪ ምክልኻል ሓላፊ ስርሒታት ወይ ቺፍ ኦፍ ኦፕሬሽንስ እውን ኣይነበሮን። ብሓፈሻ፣ ኣብቲ ኲናት እቲ ውሱን ተመክሮ ኲናት ዘለዎ ኢሳያስ በይኑ ካብ ቤት ገርግሽ ገባርን ሓዳግን ኮይኑ ይእዝዝ ነበረ። ውጽኢቱ ድማ ብኡ መሰረት ጽቡቕ ኣይነበረን። ሓደ ግዜ ግን ሜጀር ጀነራል ዑመር ጠዊል ክሕግዝ ሓቲቱኒ። እቲ ኣነ ዝነበርክዎ ዞባ፣ ዞባ ደቡብ፣ ይህሰ ስለ ዝነበረ እውን እጃመይ ከበርክት ድሕር ኣይበልኩን። ከም ውጽኢቱ ሰራዊት ኤርትራ ኣብ ልዕሊ እቲ ብጀነራል ኣበባው ታደሰ ዝምራሕ ዝነበረ ሰራዊት ኢትዮጵያ ኣብ ዓዲ በጊዖ ሰፍ ዘይብል ክሳራ ኣውሪዶምን ጽቡቕ ናይ ምክልኻል ስራሕ ሰሪሖምን ይብል መስፍን ሓጎስ። ኣብቲ ኩሉ ዝነበረ ኲናት ድማ እዚኣ እታ እንኮ ናቱ ኣበርክቶ ከም ዝነበረት ይገልጽ። መስፍን ነቲ ዝነበረ ኩነታት ንምህዳእ ብዙሕ ዲፕሎማስያዊ ዕድልን ጻዕርን ከም ዝነበረ፣ ግን ንኹሉ ኢሳያስ ከም ዝነጸጎን መለስን ኢትዮጵያን እውን ናቶም ግደ ከም ዝነበሮምን ይሕብር። ኢሳያስ ንኹሉ ባዕሉ ይገብሮን ዝኾነ ምኽሪ ዘይቅበልን እኳ እንተነበረ፣ ግን ሃገር ኣብ ሓደጋ ስለ ዝነበረት ኩሉ ክስዕቦ ይግደድ ከም ዝነበረ መስፍን ይገልጽ። እዚ ኣካይዳ ክሳብ ሕጂ ዘሎን ብዙሓት ደገፍቲ ኢሳያስ ከም ምኽንያት ከም ዝገልጽዎን እውን ይፍለጥ እዩ። ሓደ ኣገራሚ ነገር ግን ኢሳያስ ካብ መዓስ እዩ ሃገር ኮይኑ? ብዘይ ኢሳያስ ሃገር ክትህሉ ኣገዳሲ እንተኾይኑ እውን ክትዋጋእ ኣይትኽእልን ድያ? ምኽንያቱ እዛ ኣካይዳ ኢሳያስ ንሃገር ኣብ ህጉም እንተእትይዋ ትም ኢልና ርኢናዮ እውን ስለ ዘስምዕ። ምስ ሃገር ምዃን ማለት ወላ ካብቲ ንሃገርን ህዝብን ዘይከውን መራሒኣ እውን ክትከላኸለላ ማለት ዶ ኣይኮነን? ድሒሩ እምበር ምልዕዓል ጉጅለ 15 ወይ G15 ኣብ 2000 ካብ ስክፍታ ምብሓት ስልጣን ኢሳያስን ዝኽተሎ ዝነበረ ዓናዊ ፖሊሲን ከም ዝነቅል መስፍን ይገልጽ። ብፍላይ ኣብቲ ምስ ኢትዮጵያ ዝነበረ ኩነታት ምግላል ላዕለዎት ወታደራውያን ክኢላታት ኤርትራ ከም ጴጥሮስ ሰሎሙን፣ ብርሃነ ገረዝግሄር፣ ዑቕመ ኣብርሃ፣ ከምኡ እውን እቲ ኣብ ሓደ ቦታ ኮይኑ ክንዲ ምእዛዝ ግንባር ንግንባር ዝዘውር ዝነበረ ስብሓት ኤፍሬም ንብዙሓት ሓለፍቲ እንኮላይ ንስብሓት ኤፍሬም ባዕሉ ቅሬታ ፈጢሩሎም ነበረ። ምትእኽኻብ ናይዞም ሓሙሽተ ላዕለዎት ወታደራውያን ክኢላታት መስፍን ወሲኽካ ማለት እዩ፣ ኣብ መንደፈራ ድማ ንዝነበረ ኩነታትን ድርቅና ኢሳያስን ክዝትይሉ ዕድል ሃቦም። ብሓባር ክሰርሑ ድማ ኣብ ግንቦት 2000 ተረዳድኡ። ኣብዚ ኩነታት ድማ ስብሓት ኤፍሬም ናብ ህዝብና ዝወርድ ዝነበረ ዕንወት ኢሳያስ ተሓታቲ ምዃኑን ኩነታት ክመሓየሽ እንተኾይኑ ኢሳያስ ክወርድ ከም ዘለዎን ከም ዝገለጸሎም መስፍን ይሕብር። ኣዛዚ ምክልኻል ከምዚ ክብል ዕልዋ ዘኣንፍት ምዃኑን እንተኾነ ግን በዓል መስፍን ዝኾነ ነገር ብሰላማውን ሕጋውን መገዲ ክኸውን ኣለዎ ከም ዝበሉ ወሲኹ ይትርኽ። ነዚ ድማ ናብ ማእከላይ ኮሚተ ህግደፍን ሃገራዊ ባይቶን ከቕርብዎ ብመገዱ ክዝትይሉን ሓሰቡ። እዚ ግን ባህሪ ኢሳያስ ኣጸቢቖም ንዝፈልጡ ሰባት ጽላሎ ዶ ኣይከውንን ዘብል እዩ። እቲ ንነዊሕ ዝፈልጥዎ ኢሳያስ ከመይ ኢሉ ክሰምዖም እዮም ተጸብዮም? ነብሶም ድዮም ዓብዮማ ወይስ ኢሳያስ ኣቃሊሎሞ ኢልካ ዘተሓሳስብ እዩ። ክትሓስቦ ከለኻ እኳ ኢሳያስ ሃየ እሞ ኢሉ ከባጩ ይሰኣለካ። ዝነበሩ ቅሬታታት ናይቲ ኲናትን ፖለቲካዊ ኣካይዳን ድማ ኣብ ኣኼባ ህግደፍ ቀረቡ። ድሕሪ ክንደይ ክትዕ ድማ ዝተፈላለያ ኮሚተታት ቆማ። ንዝነበረ ኲናት ትግምግም ኮሚተ፣ ከምኡ ድማ ንምርጫ ምምስራት ፖለቲካዊ ሰልፍን ዝምልከታ ኮሚተታት ድማ ቆማ። መስፍን ድማ ኣብታ ምስ ኢትዮጵያ ዝተኻየደ ኲናት ትግምግም ኮሚተ ተመደበ። ግን እታ ኮሚተ ዝገበረቶ ነገር ኣይነበረን ይብል። እተን ካልኦት ክልተ ኮሚተታት ግን ስርሐን ሰሪሐን ወረቓቕተን ንኢሳያስ እኳ እንተረከባ ሒዝዎ ኮፍ በለ። ስለዚ ዝገብሮ ዝነበረ ኩነታት ድራማ ጥራይ እዩ ክበሃል ይከኣል። እዚ ድማ ናብቲ ኣብ 2001 ዝተጻሕፈ ደብዳበ እቶም ሓለፍቲ ናብ ኢሳያስ ኣስዒቡ ነገራት ናብ ዝለዓለ ጥርዙ ወሰዶ። ሽዑ ብወያነ ዝተሓበሉ ሓለፍቲ ንኢሳያስ ህጹጽ ኣኼባ ጸዊዖም ክጎብጥዎ ደልዮም ተወርየ። መስፍን ግን ህጹጽ ኣኼባ ዘይኮነ ነቲ ጊዜኡ ሓሊፉ ዝነበረ መደበኛ ኣኼባ ክግበር ኢና ጠሊብና ይብል። መንግስቲ ግን ብቕሉዕን ዕጹውን ኣንጻሮም ጎስጓሱ ቀጸለ። እንታይ እቲ ክውስኾ ዝደሊሲ፣ ናይ ብሓቂ ኣብቲ እዋኑ ህዝቢ ተቖጢዑ እዩ። ይዝከረኒ ብዝተፈላለየ ቦታታት ሰሚናራት ኣብ ነካይደሉ ዝነበርና እዋን፣ ኣብቲ ሰሚናር ዝሳተፈ ይብልናን ኩለና፣ ሓደ ካብቲ ኣሸጋሪ ዝነበረ መልሲ ክንረኽበሉ ዘይከኣልና ኣብቲ እዋንቲ፣ እዚ መንግስቲ እዚ እንታይ ይጽበ ኣሎ? እዚኣቶምሲ ነዚ ሃገር ኣብ ከምዚ ኩነታት ኣውዲቖማ? እቶም ሓለፍቲ እውን ነተን ዝነበራ ብሕታውያን ጋዜጣታት ተጠቒሞም ሓሳቦም ክገልጹ ጀመሩ። ሽዑ ጋዜጣ ምንባብ ቅድድም ኮነ። ከም ዝመስለኒ ኢሳያስ እውን ክሰግእ ጀመረ። ብድሕሪኡ መስፍን ምስ ኢሳያስ ክንራኸብ ዕድል ረኺብና፣ ኣነ ድማ ረኺበዮ ይብል። ስለምንታይ ኣኼባ ዘይትጽውዕ ኢሉ እውን ንኢሳያስ ሓተቶ። ኢሳያስ እዚ ሕቶኹም ኢድ ወያነን ኣሜሪካን ኣለዎ ኢሉኒ ድማ ይብል። እዚኤን እኳ ክሳብ ሕጂ ዝኸዳ ዘለዋ ምኽኒት እየን። ሎሚ ድሮ ለሚድናየን ኣብ ጭርቃን እውን ኣእቲናየን ኣለና። ንዝኾነ ዝመጽእ ነገር ኢድ ወያነን ኣሜሪካን ስሕት ኢልካ እውን ኢድ ሞሳድ ኣለወን ምባል ልሙድ ተርእዮ ናይ መንግስቲ ኤርትራ እዩ። ኢሳያስ ኣኼባ ክጽውዕ ፍቓደኛ ኣይነበረን ጥራይ ዘይኮነ፣ በቶም ዝሓትዎ ዝነበሩ ላዕለዎት ሓለፍቲ ከም ዘይጸዓት ንመስፍን ኣረጋገጸሉ። ዝበልኩምኒ እንተ ገይረ እዛ ስረይ ኣይመለስክዋን ኢሉ ኣፋንዩኒ ድማ ይብል። እቶም ላዕለዎት ሓለፍቲ ዝሓሰብዎ ሰላማዊ ኣካይዳ ኣይሰለጦምን ጥራይ ዘይኮነ፣ ኣብ ሓደጋ እውን ኣእትይዎም። ገለ ካብቶም ሰሚሮሞም ዝነበሩ ሓለፍቲ መንግስቲ ኣንሰሓቡ። ብምስጢር ሒዞሞ ዝነበሩ ደብዳበ ናብ ኢሳያስ በጽሐ። ግዜ ሓልዩ ድማ ኢሳያስ ተረፉ ብተሰዓርነትን ክድዓት ሃገርን ኣመኽንዩ ኣብ 2001 ናብ ቤት ማእሰርቲ ኣእተዎም። ክሳብ ሕጂ ድማ ንዓመታት ኣብ ቤት ማእሰርቲ ይርከቡ ኣለዉ። መስፍን ግን ንሕክምና ወጺኡ ስለ ዝጸንሐ ካብ ምእሳር ደሓነ። ብሓፈሻ መጽሓፍ መስፍን ሓጎስ ብዙሕ ማሕበራዊ፣ ወታደራውን ፖለቲካውን ትምህርቲ ኣለዋ። መስፍንን ዓወትን ድማ ክምስገኑ ይግብኦም። ገለ ገለ ሕቶታት ዝፈጥሩ ነገራት ግን ኣብታ መጽሓፍ እውን ኣለዉ። ንኣብነት፣ እዛ መጽሓፍ ንስብሓት ኤፍሬም ኣብ ሓደጋ ዘእቱ ሓበሬታ ኣለዋ። ስለምንታይ ዘይትሓስበሉ ዘብል እዩ። ነዚኦምን ካልኦምን ምስ መስፍንን ዓወትን ክንዛተየሎም ተስፋ ይገብር። ክሳብ ሽዑ ሰሰናዩ። ዓለም ናታ ሕግታት ኣለዋ፣ ዓለም ናታ ኣካይዳ ኣለዋ፣ ዓለም ናታ ጠባይ ኣለዋ። ስለዚ ሕሳብና ክንገብር ኣለና። ኣብዚ ዓለም እዚ ንበይንና ተነጺልና ክንነብር ስለ ዘይንኽእል፣ ዓለም ከመይ እያ ትኸይድ፣ ንዓለም ከነሐጉስ ኢልና ጥራይ ዘይኮነ፣ ንዓና ዝጠቕመና ነገራት፣ ዓለም ከኣ ትደልዮ ነገራት እንታይ እዩ ፈሊጥና፣ ኣዛኒቕና ክንከይድ ዘለና ምዃንና ዝተመሃርና ይመስለኒ። እዚ ሕጂ ከልዕለልኩም ዝጸናሕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና፣ ኣካይዳና ገምጊምና ከነጽፍፍ ስለ ዘለና፣ ብመሰረቱ እውን ዴሞክራሲያዊት ኤርትራ ንምህናጽ ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና። እንተኾነ ግን ንዓለም እውን ሓደ ኣገዳሲ መልእኽቲ እዩ።